ሰላም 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 ንዓኻትኩም ይኹን ሰላም ኣሕዋተይ ሰላም ኣምላኽ ይብዝሐልኩም ሎማዓንቲ ካብ ሓደ ካብ ሉቃስ ወንጌል ምዕራፍ 10 ካብ 38 ክሳብ 42 ዘሎ ክሳብ መጨረሻ ዘሎ ከንበልኩም እየ ከምዚ ይብል ክኸዱ ከለዉ ድማ ኢየሱስ ናብ ሓንቲ ዓዲ ኣተወ ማርታ ዝስማ ሓንቲ ሰበይቲ ከዓ ኣብኡ ኣብ ገዛኣ ተቐበለቶ ማርያም እትበሃል ሓፍቲ ድማ ነበረታ ንሳ ኣብ ትሕቲ እግሪ ኢየሱስ ተቐሚጣ ቃሉ ትሰምዕ ነበረት ማርታ ግና ብዙሕ ብምድላው ትደክም ነበረት ናብኡ ቀሪባ ኦ ጎይታ ሓፍተይ ሓዲጋትን በይነይ እናሰራሕኩስ ኣይሕዝነካ እንድየ ክትሕግዘኒ እንዶ ነገራ በለቶ ኢየሱስ ድማ ማርታ ማርታ ንምንታይ ብብዙሕ ትጭነቕን ትህወኽን ኣለኺ እቲ ዘድሊ ግና ሓደ ጥራሕ እዩ ማርያም ነቲ ዝበለፀ መሪፃ ኣላ ካብኣ ዝወስደላ ሓደ እኳ የለን ይመለሰላ ይብል ትሰምዕ ኣለኻ ዲኻ ማርታ እትበሃል ሓንቲ ሰበይቲ ማርታ እትበሃል ድማ ብጣዕሚ ዝገርም እዩ ማርታ ኣብ ሓደ ዓዲ ጎይታ ኢየሱስ ክርስቶስ ናብ ሓደ ዓዲ ምስ ከደስ ናብ ሓደ ዓዲ ምስ ኣተወ ማርታ ትበሃል ተቐቢላቶ እዛ ማርታ ትበሃል ምስ ተቐበለቶ ናበይኣ ተቐቢላቶ ናብ ገዛኣ ተቐቢላቶ ትሰምዕ ኣለኻ ዲኻ ናብ ገዛኣ ተቐቢላቶ ናብ ልባ ኣይኮነትን ናብ ውሽጣ ኣይኮነትን ናብ ገዛኣ ስለ ዝተቐበለቶ ኣብኡ ድማ ማርያም እትበሃል ሓፍቲ ነበረታ እዛ ማርያም እትበሃል ሓፍቲ ግና ኣብ እግሪ ኢየሱስ ቃል ኢየሱስ ክትሰምዕ ሓሳብ ኢየሱስ ክትሰምዕ ናይ ኢየሱስ ንግግር ክትሰምዕ እቲ ዝብሎ እቲ ዘድሊ እንታይ ምዃኑ ኩሉ ጎይታ ኢየሱስ ክርስቶስ ዝብሎ ንምስማዕ ኩሉ ግዜ ኣብ እግሩ ትቕመጥ ነበረት እታ ኣብ ገዛኣ ዘቐመጠቶ ናብ ገዛኣ ዝተቐበለቶ ማርታ ግና ኩሉ ነገራ ድኻም እዩ ክትርእይዋ ተለኹም በቃ ከሳሲት እያ ብጣዕሚ እዩ ዝገርም ነቲ ሓፍታሲ እንደ ሓፍተይ ኢላ መፂኣ ክትጋየሽ ኢላ መፂኣ ክትከውን ትኽእል እያ ምክንያቱ እቲ ገዛ ናይ ማርታ ገዛ እዩ ዝብሎ ዘሎ ኣብ እንደ ሓፍታ መፂኣ ክትከውን ትኽእል እያ ኣብዚ እንደ ሓፍታ መፂኣ ግና ምንም ናይ ኢየሱስ እግሪ ኣብ እግሪ ኢየሱስ ኣብ እግሪ ጎይታኣ ኣብ እግሪ ኣምላኻ ኣብ እግሪ እቲ ዘድሕን ኣብ እግሪ እቲ ዝፍውስ ኮይና ድምፁን ሓሳብ ጎይታን ብምርዳእ ክትስዕብ እንተላ መፂኣ ዝሓፍታ ግድደ ይብለካን እዩ እንታይ ሓፍተይ ከምዚ ኢለና ደኸምኩስ ንኽትሕግዘኒ ደን ሓፍተይ ንማርያም ተስእን ካባይ ከድኪ ሓግዝ እያ ይትብላን ካባይ ተፈለየ ደ ይትብላን ኢኻ ኢላ ትኸሳላ ማርያም እስያን ካብ እግሪ ኢየሱስ ክትለቀቕ ወይ ከዓ ኢየሱስ ክርስቶስ ተስኢ ካባይ ረሓቂ ክብላ ንማርያም ኣሕዋተይ ንጎይታ ተቐበልዎ ናብ ልቡኹም ንጎይታ ተቐበልዎ ናብ ውሽጥኹም ንጎይታ ተቐበልዎ ናብ ኩለመንተናኹም ንጎይታ ተኣዘዝዎ ኣብ እግሩ ለይቲ ይኹን ቀትሪ ምስ ጎይታ ተጣበቑ ንኣምላኽ እመንዎ ኣብ ጎይታ ተፀግዑ ኣብ ጎይታ ዘየለ ኣማኒት እየ ትብል እዛ ሰበይቲ እዚኣ ሕዛ ማርታ ትበሃል እሲ ኣማኒት እያ ትበሃል ክትሪኣ ከለኻ ነገር ግን እምነት ዘይብላ ከምቲ ኣብ ዮሃንስ 11 ምዕራፍ እውን ዘሎ
እምነት ዘይብላ እያ ስለዚ ዘመሕዋተይ ዘመሓተይ ንስኻትኩም ከመይ ኢኹም እዛ ሰበይቲ እዚኣ ግን ማርያም እትበሃል ሓፍቲ እትበሃል ሓፍቲ ድማ ነበረታ ይብል ንሳ ኣብ ትሕቲ እግሪ ኢየሱስ ተቐሚጣ ቃሉ ትሰምዕ ነበረት ማርታ ግና ብዙሕ ብምድላው ብንጀራ ብዙሕ ብምድላው ጥብሲ ዱለት ተፈላለየ ዓይነት ዝልዝል ተፈላለየ በቃ ይሕይሽ ዶ እዚ ቦፌ ድዮም ግዛዕ ምዛዕ ዝብልዎ ማለት እዩ ተዳሉ ምድራዊ ዝኾነ ነገር ዘይጠቅም ዘይረብሕ ኣሕዋተይ እቲ ዝጠቅም ሓደ ነገር እዩ ኩሉ ነገር ረእይዋ እዚኣ ድኻም እያ በቃ ማርታ ግና ብዙሕ ብምድላው ትደክም ነበረት ናብኡ ቀሪባ ኦ ጎይታ ሓፍተይ ሓዲጋትን ንበይነይ እናሰራሕኩስ ኣይሕዝነካ እንድየ ክትሕግዘኒ እንዶ ንገራ በለቶ ኢየሱስ ድማ ማርታ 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 ደጋጊሙ ንምንታይ ብብዙሕ ትጭነቕን ትህወኽን ኣለኺ ንጎይታ ናብ ልቡ ዘይእተወ ሰብ ሓደ ይጭነቕ ካልኣይ ይህወኽ ሳልሳይ ከሳሲ እዩ ኣብ ልቡ ዘይእተወ ንጎይታ ከሳሲ ኣሕዋቱ እዩ እዚ ሉቃስ ወንጌል እየ ዘንብብ ዘለኹ ሉቃስ ወንጌል ምዕራፍ 10 ካብ 38 ጀሚሩ ዝኒሄ ክስካብ መጨረሻ ክስካብ 42 እየ ዘንብብ ዘለኹ ዝሓወይ ዝሓፍተይ ነቲ ዝበለፀ መሓዝ ነቲ ዝበለፀ መሓዝ ነቲ ዝበለፀ መሓዝ ነቲ ዝፀበቐ መሓዝ ነቲ ዝዓበየ መሓዝ ነቲ ዝኸበረ መሓዝ ነቲ ማንም ዘይወስደልካ መሓዝ ይኹነልካ ስለዚ ብጣዕሚ እያ ትገርም ጎይታ ከዓ ከምዚ ይበላ ኢየሱስ ድማ ማርታ ማርታ ንምንታይ ብብዙሕ ትጭነቕን ትህወኽን ኣለኺ እቲ ዘድሊ ግና ሓደ ጥራሕ እዩ ንሱ ከዓ ማርያም ነቲ ዝበለፀ ሒዛላ ይብል ነቲ ዝበለፀ መሓዝ ይኹነልካ ዝሓወይ ነቲ ዝበለፀ ማርያምስ ነቲ ዝበለፀ መሪፃቶ ኢልዎ ነቲ ዝበለፀ ነቲ ዝኸበረ ነገር መሓዝ ይኹነልካ ምምራፅ ይኹነልካ ኣምላኽ ምሳኻ ይኹን ኣይትባኹኑ ትጭነቕ ንጎይታ ኣብ ከባቢኻ እንተኮይኑ እዩ ኣብ ገዛኻ ዘይኮነስ ኣብ ልብኻ እትዎ ንጎይታ ኣብ ልብኻ እትው እየ ንጎይታ ነቲ ቃሉ ኣብ ልብኻ እትው እዮ ማርያም ማለት ኩሉ ግዜ ኣብ እግሪ ጎይታ ትቕመጥ ነቲ ቃላት ድማ ኣብ ውሽጣ ሒዛ ኣብ ልባ ሒዛ ተስፋኣ ትፅበ ሰበይቲ እያ ንጎይታ ምፅባይ ይኹነልኩም ተባረኹ ኣምላኽ ምሳኻትኩም ይኹን ብጎይታ ብየሱስ ስም